ድማ ብሉጻት እዮም ዝበልኩም መጽሓፍቲ ኣንቢበ ጥቕምታቶም ናባኹም ምባል። ሓደ ድኻስ ገንዘብ እንተሂብካያስ እንድሕር ኣተሓሳስብኡ ዘይፈልጥ ኮይኑ መሊሱ እዩ ዘጥፍኦ፣ መሊሱ እዩ ይደኪ፣ ካብ ድኻ ዕዳን ገለን ኣቱ ማለት እዩ። ድኻ ገንዘብ እንተሂብካያ መሊሱ ዝደኪ፣ ሃፍታም ገንዘብ እንተሂብካያ መሊሱ ዝህፍትም። Maintain your stability እያ ትብል ማለት እዩ። እታ ለሰን 6 ናይ ሮበርት ኪዮሳኪ ማለት እዩ። ንስኻ ሕጅስ ኣብ ዝበለጸ ደረጃ ሃፍቲምካ ኣለኻ ንበሎ። ሃፍታም ወይ ዝኾነ ሰብ ገንዘብ ሂብካ ኣሎ ንበሎ፣ ሃፍቲምካ። ንስኻ ሕጂ ከመይ ጌርካስ ቀጻልነት ናይዚ ሃፍቲ ናትካስ ተውሕስ ማለት እዩ። ሓደ እንታይ ትገብር? ሕጂ ሓደ ሰብስ ሓንቲ ትካል ኣላቶ። እታ ትካል ሕጅስ ኣብኣ ይኸይድ ይውዕል፣ ንጎይ ምሸት ይመጽእ፣ ንጎይ። ሕጂ እንታይ ይመስሎ? እቲ ገንዘብሲ ባዕሉ ደምጽኦ ደሎ ይመስሎ። እታ ትካል ሰጌርዋ ደሎ፣ እሳ እያ እታ ገንዘብ ደምጸሎ። ሕጂ እዚ ክትፈልጦ ተደሊኻ፣ ንሱ ካብ ስራሕ ተወጺኡ፣ እታ ትካልሲ ገንዘብ ምሃብ ተቋርጽ ድያ? ኣይተቋርጽን እያ። ስለዚ ንስኻ ስራሕካ ገንዘብ ምእራይ ደይኮነ፣ እቲ ትካል ተጌርካያ ገንዘብ ባዕላ ተምጸልካ እያ፣ ግደፋ ሰብ። ንስኻ እንታይ ክትገብር ኣለካ? ከመይ ጌርካ ተማዕብላ? ንዓ ዲኻ ተማዕብል፣ ወላ ናብ ካልእ ሓሳብ ዲኻ ክትከይድሲ? ብሓጺሩስ እቲ ገንዘብ ምምጻእስ ናባኻ ምዃኑ፣ እቲ ገንዘብ ምምጻእስ ናብታ ትካልካ እምበር ናትካ ስራሕ ከም ዘይኮነ ክትፈልጥ ኣለካ። ናትካ ስራሕ ንኣብነት ሕጂ ካስተመር ሕጂ ትኸስብ ንኣብነት ኢልካኒ፣ ዝኾነ ሰብ ጽቡቕ ትሪትመንት ተለካ ገለ፣ ዝኾነ ሰብ ትጽውዕ ተኾንካ ገለ፣ ትገብር ተኾንካ ዝኾነ ኣድቨርታይዝመንት ገለ፣ ከምኡታት ሕጂ እዚ ናባኻ እዩ ማለት እዩ። ሕጂ ከምዚታት ጌርካ እቲ ናትካ ቀጻልነት ተውሕስ ኣለኻ ማለት እዩ። ሕጂ ብዙሕ ሰብ እዩ ዝመጸካ፣ ከምዚ እንድሕር ትገብር ኮንካ ብዙሕ ሰብ መጸካ። ሕጂ ንኣብነት ካፈ እንድሕር ኣለካ፣ ከምኡ ብዙሕ ሰብ መጸካ፣ ናባኻ መጽእ ማለት እዩ። ካባኻ ዝኾነ ነገር ወስድ፣ ካባኻ ተኣሽሙ ገብር፣ ሽዑ ድማ ንስኻ ካብኡ ገለ ነገር ከሲብካ ናብ ካልእ ሓሳብካ ክትከይድ ትኽእል ኢኻ። እቲ ገንዘብ ባዕልኻ ተምጽኦ እንድሕር ከም ዘለኻ እንድሕር ትሓስብ ኮንካ ግን ብዛዕባ እተን ምእራይ ጥራሕ ኢኻ ትሓስብ ማለት እዩ። እተን ዝመጻኻ ገንዘብ ከምዚኣ ጌርካ እሱ ናባኻ ኣይኮነን ማለት እዩ። ዓወት ብኽልተ መንገድታት እዩ ዝመጽእ። ሕጂ ንስኻ ሃብቲምካ ኣለኻ፣ ወይ ብቐሊል መንገዲ ረኺብካዮ ኣለኻ፣ ወይ ድማ ብኸቢድ መንገዲ ረኺብካዮ ኣለኻ ማለት እዩ። ሕጂ ሰብ እንታይ ይፈርሕ? በቃ ኣነሲ ብቐሊል መገዲ ገንዘብ እንተዝረክብ ነይረ ይብል ማለት እዩ። እሞኸ ቀጻልነት ኣለዎ ድዩ? ቀጻልነት ተውሕሰሉ ዲኻ እቲ ገንዘብ? እዚ እቲ ሕቶታት ከኣ ክምለስ ኣለዎ ግድን ማለት እዩ። ምኽንያቱ ንስኻ ጨፈፍ ኢልካ ወዲቕካ ተሲካ፣ ወዲቕካ ተሲካ እንድሕር ኣብ ሃፍቲ በጺሕካ፣ ንስኻ ፈሊጥካዮ ኢኻ። እቲ ውድቀት እንታይ ፈሊጥካዮ ኢኻ። ኩሉ ነገርሲ ፈሊጥካዮ ኣለኻ። ካልኣይ ግዜ ናብ ሓደ the same እምኒ እንድሕር ክትዕቅፈካስ ኣይትኽእልን እያ። ምኽንያቱ ንስኻ ተዓንቂፍካዮ ኢኻ በታ ተኣሽሙ። ሕጂ ኢዝሊ እንድሕር ዝኾነ ገንዘብ እንድሕር መጺኡ፣ ቀዳማይ ነገር ከምዚ ኣይርዳእካን እዩ ማለት እዩ። ከምዚ ምሻሎ መቐረቱስ ኣይርዳእካን እዩ። ሕጂ ንኣብነት፣ ሕጂ ዝኾነ ሰብሲ ዝኾነ ትካል ገይርልካ ኣሎ፣ ኣቦኻ ንበሎ፣ ኣቦኻ ሃፍታም እዩ፣ ትካል ገይርልካ ኣሎ። እዚ ትካል ሕጂ ንስኻ ዋላ ሓንቲ የረኣየካ። ብኸመይ ተልካኒ፣ ከመይ ከም ዝመጽእ ስለ ሳይ ዘይትገብር፣ ብዛዕባ እቲ ገንዘብ ምእራይ ጥራሕ ኢኻ ትሓስብ። እዚ ትካል ተኸይዱ ዋላ ሓንቲ ንዓኻ ጸገም ዝበሃል እዩ። ብቐሊሉ ካባኻስ ክጠፍእ ይኽእል እዩ እዚ ትካል ማለት እዩ። ምኽንያቱ ትጽዓርካሉ፣ ኣይጸዓርካሉ። እቲ ሓደ ተኣሽሙ ተኾንካ ግን ጽዒርካሉ ስለ ዝኾንካ፣ ደኺምካ ስለ ዝኾንካ፣ ባዕልኻ ደምጽኻዮ ተኾይኑ ወዲእካ ኣለኻ ማለት እዩ። ካልኣይ ግዜ ካባኻ ክጠፍእ ኣይክእል። ክምዕብል ተዘይኮይኑስ ካባኻ ክጠፍእስ ኣይክእልን እዩ። ተጠፊኡ ድማ ቀልጢፍካ ክትመልሶ ኢኻ ናብቲ ንቡር ዝነበሮ ክትመልሶስ ትኽእል ኢኻ ማለት እዩ። ቀሊል እንተኾይኑ፣ ኮንቲኒዌሽን ናቱ፣ እቲ ብቐሊል ዝመጽእ ሃፍቲ ቀጻልነቱ ውሑስ ኣይኮነን። ብኸቢድ ብጻዕሪ ዝመጽእ ሃፍቲ ድማ ቀጻልነቱ ውሑስ፣ ፐርሰንቴጅ ናቱ ላዕሊ እዩ ማለት እዩ። ብዛዕባ እዚ ክንብል ከለና ሲ፣ ሓንቲ ጋንታ ሲ ከምዚ ምሻሎ እቲ ክልተ ጋንታታት ትፃወት ኣለዋ። 5-0 ክሰዓራ ከለዋን 4-5 ክሰዓራ ከለዋን ደሎ ሓጎስ ነንበይን እዩ ማለት እዩ። 4-5 ክስዕር ከለኻ ሲ ንስኻስ በቃ ማራ ኢኻ ትሕጎስ ማለት እዩ። ምሻሎ ብፀቢብ ኢኻ ተፈላሊኻ ደለኻ፣ ፅዒርካ ኢኻ፣ ፅዒርካ እሶም እትዮምልካ፣ ንስኻ እቲኻ፣ ከምኡ እንዳገበርካ ሲ ምሻሎ ወዲቕካ ተሲእካ ኢኻ እቲ ዓወት ትረኽቦ ዘለኻ። ስለዚ ከምኡ ጌርካ እቲ 5-4 ትስዕሮ ዘለኻ ዓወትን እቲ ሓጎስን እቲ 5-0 ክስዕሮ ከለኻ ዓወት ነንበይን እዩ። ብኸመይ እቲ ካልኣይ ግዜ ካልኣይቲ ጋንታ ተመፅያትካስ ክትንዕቃ ትኽእል ኢኻ። 5-0 ስዒርካ ከምኡ ማለት እዩ። ሕጂ ብቐሊሉስ ክጠፍኣካ ይኽእል እዩ ማለት እዩ። ኒዕካስ ከምዚ ዝኾነ ሓሳብ ከይሓሰብካ፣ ከምዚ ዝኾነ ፕላን ከይገበርካ ኣቲኻ ኣብቲ ኩዕሶ ካልኣይ ግዜስ ክትሰዓር ትኽእል ኢኻ ማለት እዩ። እንድሕር 4-5 ተሳዒርካ ግን ንስኻ ኣደንፊዕካ ኢኻ ትመጽእ ዘለኻ፣ ሓሊፍካ ኢኻ፣ ኣደንፊዕካ መጺኻ ካልኣይ ግዜ እውን ትስዕር ተኽእሎታትካስ ላዕሊ ይኸውን ኣሎ ማለት እዩ። እዛ መጽሓፍ ሃፍታም ኣቦ ድኻ ኣቦ እያ ትብል ማለት እዩ። ብጣዕሚ ስማርት ዝኾነ ኣይዲያስ ኣለዋ ማለት እዩ። ባይ ዘ ወይ ሮበርት ኪዮሳኪ ከምዚ ምሻሎ ከምዚ ኦቨርቲንከር ዓይነት ኮይኑ ይስማዓካ ማለት እዩ። እቲ ሓሳቡስ ብጣዕሚ ሰፊሕ እዩ። ትገልጻ ከሎ ነዛ መጽሓፍ ኣስፊሑ እዩ ድገልጻ። ዝኾነ ነገር ኣይዲያስ ኣትዩ ልክዕ ዲፕ ኣትዩ እዩ ድገልጾ ማለት እዩ ነቲ ነገራት። ስለዚ እዛ መጽሓፍ ኣገዳሲት ኮይና ስለ ዝተሰማዓትኒ ብኣ ጀሚረ። ኣነ ከም ዝበልኩኹም ስመይ ሪያን መሓመድ እዩ። እዛ መጽሓፍ እዚኣ ኸኣ ብጣዕሚ ጽብቕቲ እያ። ስለዚ ኩላህና ኣይንዓቃ ማለት እዩ። ክተንብባ ኣለካ፣ ክተንብባ ኣለካ። ንዓ ካብኣ ዝኾነ ነገር ኣፍልጦ ትሕዝ ትወስድ ገለ ብዛዕባ ገንዘብ ኩሉ ነገር እያ ትምህረካ ማለት እዩ።